سلام زخبركم تخاتلتي مدبات دمص حفاش إيرترا كابز بمقصال أمريكا بوليسي زي قارص تطابقات أبلع الإيرترا أبتحت زبلار استي نتي أمريكا أمود أتاور حميازيا منجست أمريكا تأمور هاجراوي استراتيجي أبلع الإيرترا Integrated Strategy on Eritrea بزبلار استي أبناي إنترنت جزءاتو بوليسيتاتو زنز أبارق صحفات أوت إنيروم اتتصحف بحلافي تالأخو Chief of Mission Embassy أمريكا أب إيرترا زنبرا زتدالو خينو نحدقنيان حانكارن بوليتيكاوي أجندا زدقفو حسابات زحازيون ازي بحادة ديبلومات زتزحفن بغفل بدايات وطاء أمريكا State Department بحامش جنبوت زحلف عمد كلكقن زتفقدن صحف علامو بزيتنت أرى مغنياتات كساب زحلف ورحي كي تزرق حزت أنحيوم عب أتقالالي تحسو إيرترا نمسيت آنن ملكع نمدوانن زقفف حصور قطلات بزحيوم حيلتات مكلخال إيرترا بجهست نمتقان زقبر حق أناون وحدا يكونن كابو نابو بزعبا هاقراوي أقرقلوت زلو رعدي رؤيوم بزعبا تشاينان تسلوان كونه زحلمو حدقاتاتون كي حابقه تشاينا يوين كتعبل تسرح كمزلا تشاينا نمدراتن عب قطبا إيرترا خيتوافرن تسلو أخطت إفئن كسرح مخانو عبره اللوم ناي مود أتعلاما نايت استراتيجي خاء نمنقس إيرترا من التعلم بقطباو إقدا مدخا من كوينو زباو ترى إيرترا مدراتن مزع ولدون مسدعن مبلحاتن يوم السند كناتي إيوج كمزلو نفسه قلوزيوم زخبركم سمعتنا كابز قطيلنا عبت سند نزسة فرج ابتتات انه نابخم نمبالو مدلواتنا اتعفيفنا سناي مكتتال أمريكا بوليس زي قارص تطابقات أبلع الإيرترا قطالن زي قارص تطابقات أمريكا أبلع الإيرترا بغدن تخطل أبز حلفة عقودات زترائي حرفاف زمدنا منقسي أمريكان إيرتران كمتي بتدقاقامي زقلت كابتي أكل التشحن شدشتن زقات أما زي مرققا ناي حاجر صومال زمنشي كونان قدمزي نتسل سيناريو زجمريو برقص كاب شحن شعتميتن حمساتات جميرون أي أمريكا علما واستراتيجية وطموح نعبل لبز مسألو قزي نمثلنا طنة حزب إيرترا بمكساي بتخططالي زترأيو من محضرات أمريكا نهلاو مجزأتها وسرعة إثيوبيا بإيرترا خدقفو ترأيميهم نس مجمار زحل كوينات من محضرات أمريكا استراتيجيوي ربحهم من مرقات نحزب إيرترا كمتن كالوت هاجرات أفريقيا مثلنا طنة واب كند مخبار نمجزأتها وسرعة إثيوبيا قزيف وتهدروا حجزات أبركتهم نفري وتهدروا حيلهات هايل سلاسي زوهاب زنبرا وتهدروا سلطناتات نتسعي بواب سلطان زمتسند حيرو رؤي سقع حبرة سوفيت حيزو زنبران وتهدروا سرعة درق كي ترفز وهاب زنبرا حاجزاتن كما قلنا تهزب إيرترا زكايدو زنبرا رتعوق السين مقصاي كسارنا مودة ساعتات زكايدو وزنبرو تعرتاتن تاريخ سنيدو حليف الله بسنكزون بعداوين بوليسيتات هزب إيرترا زخسرهم عدلاتن أبقينات زتخسرو لعلي سوسان حمشن شح سوات ولداتن مبرهي زيد ليو نفس قلوزيوم ناسمت إيرترا بخبور دم سوات مسترقاقة منقست إيرترا نزحلفت سلمات زمان بمعصاو كرسعو بممرات نحدش محزنات المتحبارن معصو كرحو مريصو إذا تبقسو منقست إيرترا فرهيبوس كساش حنش عتميتن 9 مونتن نس منقست أمريكا أبي زتوابع كلتا أو زمدنات آتينيريو انتخونا نيشعو سرعات إثيوبيا بعصر 4 جنبوت شحنت شعات 109 مونتن
بدوب أمساميسو أبلعلي إيرترا كينات دحري مئواجون حيل أير إثيوبيا بحامشت سنة عبرئسة كتما أسمرا مدبدابون شعوز نبرة فولي الأخ مكتل قدايات وضعي أمريكا عب أفريقيا مس إيرترا زنبرا ديبلوماسياوي زمدنا بمبتاخ بغطتا أبتي أب كتما أغادو زتخايدة وعلى حبرة أفريقيا بمستاف دقفو نمنغسي إثيوبيا بمهابن نحبرة أفريقياون وصانيو أنصار منغسي إيرترا نزوهاب بين نمقبار سريحهم أب حملش عند شعة 1998 بريزيدنت كلينتون أب مونغو إيرتران إثيوبيان جزياو مقراص ناين فرت دبداب ككيد أميمو دليت منغسي إيرترا جن تقلال كوينات دو مبالي زنبرة انتخونه بمن معدار كلينتون زقربه نكفيلاوي وي جزياو مقراص دبداب نفرت تراي زبليو اتشعو زقربه مخنيات دما منغستي إثيوبيا تقلال كوينات دو كبل قربنات يولون زبلي نيرو انتخونه منغستي إثيوبيا بفاينانساو حاجزات معراب SU 27 زعينة النفرت خينات بمعداق نزنايرو ناي سلام عدلاتن تسفاتاتن أمهامين ويو أبي لكاتيت شدش عند شعة 299 دما حيل أير إيرتران عدقرات دبديبو بزبلوتو حصوت بمتقان حدش متقعتا بلجسو سبمز أمريكا نزي أبايتاز نور حقن بمنغستي إثيوبيا استفتصمت أحسد سممع جزياو مقراص دبداب نفرتي أدعري عم زفولت أودا أين برمبر أبلعد منغستي إثيوبيا خصد زنوبرو حقاو سوقون تخموسار جن تقطيبهم يوم نيشعو ممحدار أمريكا أو كينات إيرتران إثيوبيان مس حبرة إيروبان حبرة أفريقان بمتحببار مونغونيا خوينو منطاف أيق وارتان أما سكرمش عند شعة 299 دما بأمريكاوين مونغونياتات حدا تكنيكاو سند تكنيكال أرينجمنت نخلت يوم وغنات قصمو ويتحسمو بزعينتو أقبابيو كاريبوم كلت يوم وغنات ون نتزقرب سند كم زلوه نقبلوه تسمامعهم انتخونا منغستي إيرترا اتزقرب سند منغستي إثيوبيا بتصبق منفس كم زي تقبلون نحدش متقعتي مدالو جزيه يعدق منبارون بأقو تجنزبو ويوم نتي أو حاسو خينو زقربا منغست أمريكا ترعانون مترطراتون أقربيوم منغنياتات سبمزي أمريكا نتي بإيرترا زقربا ترعان بمسمع نتو علزت أحاسا وغن كبير سقومتي كمزو الصدو حبيروم إذن الترطار منغست إيرترا عبوتو انكولو بعصرت خلطة جنبوت كلتشرح عامة مرت منغستي إثيوبيا سالساي ورار أوجم منغست أمريكا نتزاعتو مبسعة بمثلام نبايتو تأتا قبل الخلطيهم تقوانستي أكالات وتهدراوي إقراتات كتصدق طراي حسابو أغربام منغست أمريكا أب جزية سالساي ورارون انتخونه بقولو عني إثيوبيا وتهدراو حجزات مبركاته قوارتان ولا كان منغستي إيرترا كسابلو مزيك قالو حبريتاتات انتلوو تكالات سليا أمريكا أبسال سايورار أوش أهجر هوكتن كحدتن مفتار مثل علوات مرحت ويانت حبابيرو زكايدهم شرحتات أتصدقوا يفلط أميو أبل التشحن حدن إيرتراوان دبلومات أب واشنطن نتي أبشحن شعات 260 حدن زد ختمة وعل فينا بزد سارر منجدي كابت مسلم زخونة كاب جبري ناس أز جبرم حلفاتات تأجيدهم منغست إيرتراغن ملسة جبري نايزي تزاراري تقبارات كهابة نأمريكاوان دبلومات أبسمرا كم كأدمم نغطوليو وسينوم أب كلتشحن سلستن إيرترا كابتن نمنكات جبر شبرا بأمريكا خمولا استحاسي هاجرات مبرا أفريقيا دحرناي سلستور حزي أكل أوالنتا كابتن مولا تنسيلام كف أدنياتات زخنا هاجراتون أوالنتا تحقيقهم أبتكمتي كلتشحن سلستن أب جبوتي زمدبرو نعودت زمت فلي أحدو سرحيتات أمريكا نحدا إيرتراو زيغا بزي حقاوي أقبابن بزي زخونة فقاد منغس إيرتران بإيدوانينو أب هليكوبترو أسافيرو تاب هاجر أوتيوم أب كلتشحن سلستن كوميشن عالماوي نائمنت ناصنت أمريكا مالت UNCIRF أب زوطو عمتاو تسابساب نإيرترا بتحسد هايمانتاو ناصنت كسيسوا كمو نابلكاتيت كلتشحن 4 من محدار أمريكا نإيرترا الشغاليتن فليت أمت زدليان هاجر كبل دحر مرقح أبلعي وتهدراو عدقتات القدام بيرو أبتحساس كلتشحن سلسن بريزيدنت أمريكا نبر جورج بوش نإيرترا دحر نيتحتي كلتا عامت أبالنتا كابت هاجرات أفريقيا بزيك أرد فرياتن نعداقا كأربع حالفات زهب أقوى كمتاليت بوقعي أوجم أمريكا كاب كلتشحن 4 جميرة إيرترا نقوم توكلتا
ኣብ ውድብ ሕብራት ሃገራት ኣብ ከተማ ኒውዮርክ መንበር ገዛ ንምዕዳግ ዘቕረበቶ ተደጋጋሚ ጠለብ ነጺጋቶ እያ። ብ13 ሚያዝያ 2004 ፖሊስ ኣሜሪካ ኣብ ዋሽንግተን ዝነበረ ማእከል ኤርትራውያን ማሕበረሰብ ሃንደበት ብምጥቃዕ ገንዘብን ሰነዳትን ካብ ኤርትራዊ ዲፕሎማት ብብረት ብምፍርራሕ መንዚዖም እዮም። እዚ ስጉምቲ ንዲፕሎማስያዊ ዝምድናታት ዘኽብር ውዕል ቬና ምጥሓሱ ከይኣክል ንብረት ኤምባሲ ንኽምለስ ነቲ ብተደጋጋሚ ብኤርትራ ዝቐረበ ጥርዓናት እውን ዕሽሽ ብምባል ሓሊፍዎ እዩ። ኣብ 2004 ሚኒስተር ጉዳያት ወጻኢ ኤርትራ ኣብ መዕርፎ ነፈረት ከተማ ኒውዮርክ ክብሪ ብዘቕምጥጥ ኣገባብ ብኣባላት ጸጥታ ኣሜሪካ ንብረቱ ብምጉርጓር ተፈትሽ እዩ። ካብ 2003 ጀሚሩ ኣብ ዝተፈላለዩ እዋናት ኤምባሲ ኣሜሪካ ኣብ ኤርትራ ብዕላማ ንዝተፈላለዩ ብስራሕ ንዝገሹ ሚኒስተራት ኮነ ኣባላት ህግደፍ እንተላይ ኣብ ኤርትራውያን ማሕበረሰብ ዘካይድኦ ፌስቲቫላት ክሳተፋ ዝተበገሳ ጉጅለ ባህልታት ናብ ኣሜሪካ ዘእቱ ናይ ቪዛ ፍቃድ ከልኪሉን ኮነ ኢሉ ኣደናግዩን። ኣብ ጥሪ 2006 ምክትል ጉዳያት ወጻኢ ኣሜሪካ ሚስ ፍሬዘር ናብቲ ብሰራዊት ኢትዮጵያ ተጎቢጡ ዝነበረ መሬት ኤርትራ ማለት ባድመ በኢትዮጵያ ቢላ በዘይ ፍቃድና ፍሉጦን መንግስቲ ኤርትራ ምብጻሕ አካይዳ። ምብጻሕ ሚስ ፍሬዘር ነቲ ኢትዮጵያ በኃይል ጎቢጣቶ ዝነበረት መሬት ኤርትራ ዝጎስ ጥራይ ዘይኮነ ኣብ ርእሲ ዘላታ ተወሰኸታ ከም ዝበሃል መጻ ባድመ ብሬፈረንደም ክውሰን ከም ዘለዋ ብሃም እማም ኣውጽያ። ኣብ ሕዳር 2006 ኣምባሳደር ኣሜሪካ ኣብ ኤርትራ ሚኒስትሪ ዕዮን ማሕበራዊ ድሕነትን 4.5 ሚሊዮን ዶላር ንዘይ መንግስታውያን ትካላት መርሲ ኮርፕ ካቶሊክ ሪሊፍ ሰርቪስ ክኸፍል እሞ ንውጽዓት ወገናት ናይ መግቢ ሓገዝ ክገብር ጠሊቦም። ብተመሳሳሊ ብምሕዳር ኣሜሪካ ኣቐዲሙን ናብ ኢትዮጵያ ዝኸይድ ናይ መግቢ ሓገዝ ኤርትራ ክትከፍሎ ጠሊቡ ነይሩ እዩ። እንተኾነ ስርዓት ኢትዮጵያ ኣብ ልዕሊ ኤርትራ ብዝኣወጆ ኪናት ተጠቃምነት ወደብ ዓሰብ ደው ብምባሉ ኣብቲ ወደብ ከሎ እዩ ዓንዩ። ኣብ ሕዳር 2006 ላዕለዎት ሓለፍቲ ምሕዳር ኣሜሪካ ኣብ ልዕሊ ዋሽንግተን ኦክላንድ ኣባላት ኤምባሲ ኤርትራን ጨናፍሮምን ናይ ምንቅስቃስ ገደብ ኣጽዲቖም። ክሳብ ሕጂ ድማ ብኣምባሳደርን ካልኦት ኤርትራውያን ዲፕሎማትን ዝቐርብ ካብ 25 ኪሎ ሜትር ንላዕሊ ናይ ምንቅስቃስ ሕጋዊ ሕቶ ብሰብ መዚ ጉዳያት ወጻኢ ኣሜሪካ ወትሩ ምስ ተነጽገዩ። ዋላ እኳ መንግስቲ ኤርትራን ኣብ ኤምባሲ ኣሜሪካ ኣብ ኣስመራ ዝነበረ ሓላፊ ፍሉይ ፍቃዳት ቪዛ ነቲ ዝነበረ ጸገማት ቪዛ ክፍታሕ እንተሓተተ እቲ ኤምባሲ ግን ንቤት ጽሕፈት ጉዳያት ወጻኢ ኤርትራ ኣብ ዝሃቦ መልሲ በጺሖም ክምለሱ ንዝደልዩ ዝውሃብ ቪዛ ናን ኢሚግራንት ቪዛ ብሰንኪ ናይ ኣባላት ዋሕዲ ንግዚኡ ደው ኢሉሎም። እዞም ኣባላት ናብ ኤርትራ ንኽመጹ ፍቃድ ምዝውሃቦም ጥራዩ እዚ ፍቃድ ቪዛ ክውሃብ ዝብል ነይሩ። እዚ ኣብ 4 ታሕሳስ 2006 ዝወፀ ሓበሬታ ክሳብ ሎሚ ቀጺሉሎም። ዝኾነ ኣብ ኣሜሪካ ንዘለዉ ስድሩ ክበጽሕ ዝደሊ ዜጋ ድማ ናብ ሃገራት ግብጺ ወይ ኬንያ እናኸደ ፍቃድ ክውሃቦ እዩ ዝሓትት። እዚ እውን ግድን ይሰልጥ ማለት ኣይኮነን። ኣብ ሓምለ 2006 ንሓድሽ ኣምባሳደር ኤርትራ ኣብ ኣሜሪካ ኣብ ዋሽንግተን ከቢድ ናይ ስራሕ ግዜ ክሕልፍ ምዃኑ መጠንቀቕታት ዋሂብዎ። ኣባላት ጸጥታ ኣሜሪካ ኣብ ከተማ ኒውዮርክ ኣብ ዝርከብ ማዕርፎ ነፈርቲ ጥሪ 2007 ኣብ ልዕሊ ኣምባሳደር ኤርትራ ኣብ ውድብ ሕብራት ሃገራት ዘይሕጋዊ ፈተሻ ኣካይዶም። እቲ ኣምባሳደር ካብ መጓዓዝቱ ተፈልዩ ናብ ፍሉይ ናይ መፈተሺ መሳርሒ ድሕሪ ምውሳዱ ነቲ ናይ ዲፕሎማት መለለይ ካርዱ ከይተገደሱ ጽዑቕ ተፍትሾም ኣካይዶምሎም። ነቲ ዝተኻየደ ተፍትሽ ዝመርሕ ኣባል ጸጥታ ነቲ ኣምባሳደር እቲ ትእዛዝ ካብ ላዕለዎት ሓለፍቲ ከም ዝመጸ እዩ ሓቢርዎ። ኣምባሳደር ናብ ኣስመራ ኣብ ዝተመልሰሉ ግዜ ባልጅኡ እውን ንሱ ኣብ ዘይነበረሉ ብዘይ ፍቃድን ብሓይልን ተኸፊቱ ተፈትሹን ከም ዝነበረ በቲ ከም ተፈተሸ ዘረጋግጽ ኣብ ውሽጢ እቲ ባልጃ ዝጸንሐ መረጋገጺ ወረቐት እዩ ክፍለጥ ተኻኢሎም። እዚ ስጉምቲ ነቲ ኣብ ውዕል ቬና ዘሎ አንቀጽ 36 ማለት ዝኾነ ፈተሻ ክግበር እንተኾይኑ ኣብ ቅድሚ ዝምልከቶ ዲፕሎማት ወይ ድማ ሕጋዊ ወኪሉ ኣብ ዘለወሉ ክኸውን ዘገድድ ሕጊ ብቁሉዕ ዝጠሓሰ ተግባር እዩ። ኣብ ለካቲት 2007 ኤምባሲ ኣሜሪካ ብኤርትራ ሓደ ብቁጥሪ መለለይ ባዶ 46 ዝባር ባዶ 7 ዝፍለጥ ጽሑፍ ኣውጽኡ ነይሩ። እቲ ጽሑፍ ንስራሕ ኤምባሲ ዝድሊ ንብረት እንተላይ ንናይ ፍቃዳት ቪዛ ዘገልግል ንብረት ብዘይ ገደብ ዝኣተወሉ መገድታት ብመንግስቲ ኤርትራ ዕንቅፋታት የጋጥሞ ብምህላውን
ኣብ ንጥፈታት ኤምባሲ እውን ጸገማት ይፈጥር በምህላውን እዚ ሽግር ብዝቐልጠፈ ክፍታሕ ምዘይክእል ካብ 14 ለካቲት ጀሚርና ኤምባሲና ካብ ኩሉ ንጥፈታት ደው ብምባል ንህዝቢ ኣገልግሎት መሃብ ከነቋርጽና ዝብል ነይሩ። ኣብ ለካቲት 2007 ትካል ምርግጋጽ ብቕዓት ቪዛ ኣብ ቤት ጽሕፈት ጉዳያት ወጻኢ ኣሜሪካ ወኪል ፍሉይ ልኡኽ ኣብ ኤምባሲ ኤርትራ ንዘቕረቦ ናይ ምሕዳስ ቪዛ ጠለብ መስርሕ ምምሕዳራዊ ምርግጋጽ ብቕዓት ብዝብል ሓንኳል ምኽንያት ምድንጓያት ክፈጥር ተራዩ። ኣብ ጉንበት 2007 ኤምባሲ ኣሜሪካ በኤርትራ ፕሮግራም ክልኻል HIV ኤድስ ኣብ 31 ጉንበት ክቋረጽ ምዃኑ ንቤት ጽሕፈት ጉዳያት ወጻኢ ኤርትራ ሓቢሩ። ምቁራጽ ናይዚ ምስ ናይ ካልኦት ሃገራት ኣፍሪቃ ብምውድዳር ኣዝዩ ንእሽቶ ዝኾነ ፕሮግራም ናይ ቁጽጽር መስርሕን እንቅስቃስን ብምዕንቃጽ እዩ ዝብል ናይ ሓሶት ምኽንያት እዩ ቀሪቡ። ኣብ ሰነ 2009 ፕሬዝዳንት ባራክ ኦባማ ወሳነ ቢን ቁጽሪ ማለት 1349 ተባሂሉ ዝፍለጥ ንኤርትራ ኣብ ዝርዝር ንግዲ ደቂ ሰብ ዘካይዳ ሃገራት ዝሰርዕን ተኻታታሊ ፊናንሳዊ እጋዳታት ዘጽድቕን ሰነድ ፈሪሙ። እቲ ሓቂ ግን መንግስቲ ኣሜሪካ ጥራይ ብዝፈልጦ ምኽንያት ንዜጋታት ኤርትራ ካብ ሃገሮም ንኽወጹ ተዋሲዮም። ኣብ 2004 እውን ምምሕዳር ኣሜሪካ ብመንገዲ ዩናይትድ ኔሽን ሃየር ኮሚሽን ፎር ሬፊጂስ ኣቢሉ ዝዓሰቦም ልኡኻቱ ንብምልኡ ህዝቢ ብሄረ ኩናማ ካብ ሃገሩ ክወፅን ኣብ ኣሜሪካ ዕቁባ ክሓትትን ጎስጓሳ ኣካይዱ። በዚ ደው ከይበለ ኣብ ለካቲት 2009 ቤት ጽሕፈት ስደተኛታት ኣብ ጉዳያት ወጻኢ ኣሜሪካ ንካብ ሃገራዊ ኣገልግሎት ዝሃድሙ መንእሰያትን 10,000 ናይ ዕቁባ መሰል ከም ዘዳለወሎም ኣውጁ። እቲ ዘስደምም እዚ ተግባር ነታ ኣሜሪካ ኣብ ልዕሊ ካብ ሰራዊታ ኮብሊሎም ናብ ሳልሳይ ሃገር ዝዕቀቡ ዜጋታታ ዘለዋ ሕጊ ዝጻረር ምዃኑ እዩ። ምምሕዳራት ኣሜሪካ ክሳብ ኣብ ስልጣን ዝጸንሕሉ እዋን ንኤርትራ ብቐጻሊ ኣብ መስርዕ ናይተን ብጉዳይ ናይ እምነት ናጽነት ዝኽፋኣን ፍሉይ ምክትታል ዘድልየንን ሃገራት ሰሪዖም ምስ ሓለፉ እዮም። زي حقاوي متأتتاو أب قداي محنصاص دوب إيرتران إثيوبيان كأيادن ناي مودأتان وسانة كوميشن دوب إيرتران إثيوبيان ممحدار أمريكا تكبراونت محنصاص دوب كعنقص كيتحلل يسريحهم نيتشعو اوان قداماي منستر إثيوبيا عم مسكرم 2003 نوسانة كوميشن دوب زي حقاوي زي حلافنتاون زي فتحاون بمبال كان مقبالو كحنقدن نبايتو تادما كالا أماراتي كنادا كتسوعن كالو بمخرن فقادن ممحدار أمريكا ينيروم ناب كالي كيكدنا ليود أتوردي كامون جنرال فولفورد بممحدار أمريكا كنزازو خلو كاند إلاما موديت أمريكان إثيوبيان نمتكباري نيروم نسو دما نتي بكوميشن دوب زتبينك أيادن ناي موداتان وساني أسنيفكا نتي مجزاتاو دوبات زخبر وسانه مغياري نيروم برقص جنرال فولفورد ناب حقاوي أمخاري إيرترا بزحفهم زي لبام دبدابيتات نتستوسنا حنصاص دوب بحد كيلومتر نغم عراري وبايتاينا دخم زلوز قلسيو مكتل وصا قديات أمريكا بقنبت كل تشحن شوعتن زوصاتو غازيت أو مقلتون زسدم من بمبال ترايز حلفيو نسا عم مقلتيا فويناي ساتلايت تكنولوجي بمتقام نتنقرات كاب علاز فليز بلطون ايدوب تساقام كفتح كم زلو قليسام ኣብ ክልተ ዝምቀል መስጊድ ኮነ ቤተ ክርስቲያን ከም ዘየለግን ክስመረሉ ይግባእ بتوسخي بزعما 1,000 كيلومتر زرقح ዝኾነ ምትሕልላኽ ዘይብሉ ዶቢና ንዛረብ ዘለና ልዕሊ ኩሉ ግን እቲ ምጉት ኣዝዩ ኣድካምን ንልዕሊ 2 ዓመታት ዝኸደን ኣዝዩ ሰፊሕ ትሕዝቶ ዝነበሮ መዘክር ሰነድን እተሰነየን ንዑ ዝፃረር ሰነዳት ዝቐረበሉን ብዙሓት ስምምዓትን ምጉታትን ዝተነጽጉሉን ነይሩ بزخونه ناي أمريكا حلفنت بزي زخونه منزنيتات تغبراونت نايتي قيادن ناي موداتان وساني كوميشن دوب أبايتا زرقاقص انتنيرو مرقص مكتل قدايات وص أمريكا مسناي منقصة علامة زي قارون زتقررن نيرو أوامي وكيل أمريكا أود بحبرات هاجرات أمباسادر جون بولت أبتات Surrender is not an option defending America at the UN اتبل متحفو نقول داي دوب إيرتران إثيوبيان أملكيتو كابز صحفو مسل نرئي نايزخون وغنز أقعي أين برنن انتخونا إيرترا
ቁም ነገር ዝነበሩ ነጥቢ ዝነበራ ትመስል ኣብ 2000 ዓመተ ምህረት ኢትዮጵያ ካብቲ ዝቀረበ ኣገባብ መፍትሒታት ተሰማሚዓ ክነሳ ሽዑ ግን ነቲ ዝተፈጸመ ስምምዕ ብግሉጽ ብዝትሕስ ኣገባብ ከተድሓርሕርያ ተራእያ ናተይ ርእቶ እቲ ጸገም ብቁልጡፍ ክፍታሕ ከም ዘለዎ ተዛሪበ ፈረንሳ ጃፓንን ካልኦት ኣባላት ባይቶ ጸጥታውን ምሳይ ተሰማሚዐን ነይረን እንተኾነ ፍጹም ብዘይርዳእኒ ምኽንያት ፍሬዘር ነቲ ኩነታት ንድሕሪት መሊሳቶም ኣብ መጀመርያ ለካቲት 2002 ድማ ፋይል ውሳነ ኮሚሽን ዶብ እንደገና ክኽፈትን ጌጋ ውሳነ ይንበርንበር ዝዓበየ ክፋል ናይ ተዘከራኽር መሬት ንኢትዮጵያ ክወሃብን ወሲና ኣነ ብወገነይ እዚ ንባይቶ ጸጥታ ከመይ ገይረ ከም ዝገልጸሎም ሓርቢቱኒ ነይሩ ብምባል ነቲ ዝነበረ ኣስፊርዎሎም بتمساسالي فولي وكيل UNSG اب إيرتران إثيوبيا نبر مستر أزوز إنفر اب زغربة تصاب كمزيلو نيرو اب 24 سنة 2006 مس ملكتل قدات وصا أمريكا بقدات أفريقيا جنداي فريزر اب أديس أبابا ترخيبا نيرا كوميشن دوب إيرتران إثيوبيا تعاطى صافنات كمزينو ري حبيراتني نسا نتشجر مفتاح زحش زبلتهم الى الربا مهلاوي نجراتني بأرأيا محنصاص دوب بتي إيرترا تريليون زتوسنا مجد تقبر هيكالنيو إذا دما نيتيوبيا زربح مقانون محنصاص دوب دما بزي داغماي ميت كم زي تقبر نجراتنيا يبل بتمساسالي بعسرته وحدنا حسغل تشحن شعتن كابي امباسي أمريكا أبرلين زواتنا يصحف من الأخت كم زي نبر نيرو ኢትዮጵያ ኣብቲ ዞባ ክህልዋ ዝኽእል ተራ ኣዝያ ኣገዳሲት መሻርክትና ምዃና ተሰማሚዕና ኣለና እቲ ኣብ መንጎ ኤርትራን ኢትዮጵያን ኣጋጢሙ ዘሎ ናይ ዶብ ክርክር ኣብ መጻኢ ክርአን ግዚኡ ደስ ኪሎ ክጸንሕ እዩ ዝብል ነይሩ ኣሜሪካ ነቲ ብባይቶ ጸጥታ ዝውሰን ዝነበረ ብይን ብምዝንባዕ ንኤርትራን ኢትዮጵያን ማዕረት ሓታትነት ንኽህልወን ጽዒራ እያ ኣብ ገለ እዋናት እውን ንኤርትራ ከም በደለኛ ጌርካ ምቕራብ ተዓዊታቱላ እያ መንግስቲ ኢትዮጵያ ነቲ ብኮሚሽን ዶብ ቀያድን ናይ መወዳእታን ተባሂሉ ዝተወሰነ ብቁሉዕ ነጺጋቶ እያ ክሳብ ዝሓለፈ ውሕዳት ዓመታት ድማ ነቲ ብውዕል ኣልጀርስ ቻርተር ውድብ ሕብራት ሃገራትን ባይቶ ጸጥታን ተዋሒሱ ዝተወሰነ ኢትዮጵያ ኣብ ባድመ ትገብሮ ስፍራታት ናይ ምስፍሕፋሕ ስራሕ ደው ዘብል ውሳነ ተጣሒስዩ እዚ ኩሉ ፍጻሜታት ምስ ግዜ እናሃሰሰን እናተረስዐን ብምምጽኡ ኣሜሪካ ኣብ ልዕሊ ባይቶ ጸጥታን ዝነበራ ጽልዋ ብምዕባዩ ንኤርትራ ቀጻዒ ስጉምትታት ንኽወስድ ደፊኣ እያ ኣብ ሓደ ካብ ቤት ጽሕፈት ጉዳያት ወጻኢ ኣሜሪካ ብሓደ መጋቢት 2008 ዝተሰደደ ምስጢራዊ ናይ ጽሑፍ ሓበሬታ ኤርትራ ንኣንሚ ማለት ዩናይትድ ኔሽን ሚሽን ኢን ኤርትራ ኤንድ ኢትዮጵያ ብምዕንቃፋን ነዳዲ ክትህብ ብምሕንጋዳን ፍሉይ ልኡኽ ኣሜሪካ ኣብ ውድብ ሕብራት ሃገራት እገዳ ንምጽዳቕ ደገፍ ናይ ኣባላት ባይቶ ጸጥታን ካልኦት ሰራዊት ኣብ ውድብ ሕብራት ሃገራት ዘበርክታን ሃገራት ደገፍ ንምርካብ መምርሒ ተዋሂብዎም ክውሰኑ ዝኽእሉ እገዳታት ድማ ሓደ ኣብ ልዕሊ ቀንዲ ሓለፍቲ መንግስቲ ኤርትራ ናይ መገሻታት እገዳ ክልተ ኣብ ልዕሊ ናይዞም ሓለፍትን ካልእ ጸጋታት ኤርትራን እገዳ ምድስካል ዋኒን ሰለስተ ኣብ ልዕሊ ንግዲ ወፍሪ ዕደናን ካልኦት ጸጋታት ኤርትራን እገዳ ኣርባዕተ ናይ ኣጽዋር እገዳን ዝብሉ ዝርዝራት ቀሪቦም أمريكا ኣብ ምፍሕፋሕ ኤርትራን ጅቡትን أمريكان إثيوبيان بمتحبار جيبوتي نإرترا بناي دوب ጸገማት ክትከሳን ኣብ ልዕሊ ኣመጥቃዕቲ ምፍጻማናን ሲላ ክትቀርብን ደፊአን ኣየን ዝምድና ኤርትራን ጅቡትን ብዘገምታ ዝምዕብል ዝነበረን ወላውን ኩነታት ሶማልያ ኣብ 2006 ናብ ዝኸፍአ መልክዑ ኣብ ዝማዕበለሉ ግዜ ዝምድናን ጽቡቕ ዝነበረ ሃገራት እየን ኣብ 14 መስከረም 2006 ጅቡቲን ኤርትራን ኢትዮጵያን ሚዛናዊ ዝምድና ምስሪታት ኸይድ መንባራን ኣብ ጅቡቲ ዝቀላቀል ዝነበረ ማሕበረ ቁጠባዊ ዘይምርጋእ ብሰንክቲ ካብ ዝተደኩኑ ማዓስከራት ዝርከብ ዝነበረ ኣታዊታት ብግቡእ ዘይምቅራሕ ዝምንጩ መንባሩን ትኻብ ኢትዮጵያ ዝኣቱ ዝነበረ ንህዝቢ ጅቡቲ ኣዝዩ ኣገዳሲ መንባሩን እትዋት ምስ ዝጎድል ድማ ኣብ ልዕሊ ጸጥታዊ ኩነታት ጅቡቲ ኣሉታዊ ሳዕቤን ይኽተል መንባሩን
ኣብ ጅቡቲ ክህሉ ዝኽእል ተኽእሎታት ሸቐለት ተተባቢዖም ናብታ ሃገር ዝውሕዙ ኤርትራውያን ኢትዮጵያውያንን ሶማልያውያንን እናበዝሑ ምምጽኦም እንተኾነ እዚ ሕልሚ ዳ እምበር እቲ ሓቅስ ኣብ ጅቡቲ ምስ ግዜ እናዓበየ ዝኸይድ ናይ ቀቢላታት ውጥር ከም ዘሎ ብ14 መስከረም 2006 ካብ ኣኼባ ኤምባሲ ፈረንሳን ኣምባሳደር ኣሜሪካ ኣብ ጅቡትን ካልኦት ፈረንሳውያን መራሕትን ዝጸለኦ ምስጢራዊ ሰነድ የነጸር። ب16 መስከረም 2006 ኢትዮጵያዊ ምክትል ሚኒስተር ተቕዳ ዓለሙ ንላዕለዎት ሓለፍቲ ምምሕዳር ኣሜሪካ ኣብ አዲስ አበባ ብዛዕባ ዝምድና ኤርትራን ጅቡትን ክብተኸሉ ዝኽእል መንገዲ ከም ዝሓተተ ብጽሑፍ ኣብ ዝተመሓላለፈ ሓበሬታ ተዘርጊሑ። እቲ ምስ ናይ ኣሜሪካ ኣምባሳደር ዶናልድ ያማሞቶ ዝተኻየደ ዝርርብ ኣምባሳደር ያማሞቶ ብኸምዚ ዝስዕብ ኣቕሪብዎ እዩ። ተቕዳ እቲ ናዓበየ ዝኸደ ጽልዋ ኤርትራ ኣብ ልዕሊ ጅቡቲ ርክብ CIC ምስ ፕሬዝደንት ገለን ከም ዝተከፎ ገሊጹ። መንግስቲ ኣሜሪካ ምስ መንግስቲ ጅቡቲ ብቕንዕና ብዛዕባቲ ጅቡቲ ተርእዮ ዘላ ሓደገኛ ባህርያት ክዘራረብ ኣተባቢዑ። ተቕዳ ቀጺሉ መንግስቲ ጅቡቲ ኣብ ጌጋ መስመር ይጓዓዝ ምህላውን ጅቡቲ ነፍሰ ግዝኣት ኢትዮጵያን ዘለዋ ዝምድናን ብዘለዋ ንኡስ ሓይሊ ክተረጋግጾ ኣይትኽእልንያ ክብል ገሊጹ እዩ። ኣብ ለካቲትን መጋቢትን 2008 ድማ እቲ ብሓሶት ዝተፈብረኸ ጉዳይ ዶብ ኤርትራን ጅቡትን ኣጀንዳ ኢትዮጵያን ኣሜሪካን ምግልጋል እንደገና ተልዓይሉ። መንግስቲ ጅቡቲ ኤርትራ ሰራዊታ ናብ ናይ ሓባር ዶብ ከም ዝደፈአት ብምምሳል ክስታት ብጽዑቕ ምቕራብ ስራሕ ኢሉ ተተሓሓዞ። እዚ ወንጀላ ብመንግስቲ ፈረንሳ ዝገጠሞ ዕንቅፋት ከም ዘይነበረ ካብ ዝስዑብ ጽሑፍ ክንግንዘብ ንኽእል። ኣምባሳደር ፈረንሳ ኣብ ጅቡቲ ዶሚኒክ ደሸርፍ ብዛዕባ ሚኒስተር ጉዳያት ወጻኢ ጅቡቲ ዝቐረቦ ጸብጻብ ሓቅነቱ እኳ ክረጋገጽ እንተነበሮ ሰራዊት ፈረንሳ ግን ኣብቲ ዶባት ዝኾነ ምንቅስቓስ ሰራዊት ኤርትራ ይረኣዩን። ሓይሊ ኣየር ፈረንሳ ብ17 ሚያዝያ ናብቲ ቦታ ዝገበሮ ኮለላ ዝኾነ ምንቅስቓስ ናይ ሰራዊት ኤርትራ ከም ዘይረኣዩ ዘረጋግጽ ዝብል ነይሩ ጽሑፍ። ኣብ 12 ግንቦት 2008 ናይ ፈረንሳ መርገጺ ንጹር ነይሩ። ካብ ኤምባሲ ኣሜሪካ ኣብ ፓሪስ ዝወጸ ናይ ጽሑፍ መልእኽቲ ከም ዘነጽሮ ሌጋል ጅቡታውያን ኣብ መዓልቲ 3 ግዜ ይድውልላ ምንባሮምን ንሳ ድማ ኣብቲ ዞባ ዝኾነ ወጥሪ ዘበጋግስ ስጉምቲ ካብ ምውሳድ ክሕየቡን እቲ ጸገም ብዘይ ዝኾነ ነገር ዝፍታሕ ምዃኑ ሓቢራቶም። ንሳ ወሲኻ ዶብ ኤርትራን ኢትዮጵያን ካብ ነዊሓት ሒዙ ጸገም ፈጢሩ ምጽንሑን እንተኾነ ኤርትራን ጅቡትን ዝኾነ ከምዚ ዓይነት ጸገም ኣብ ታሪኽን ተራእዩ ከም ዘይፈልጥን ስለዚ ድማ ክልቲአን ሃገራት እዚ ናብ ጸገም ከምርሕ ከፍቅዳ ከም ዘይብለንያ ገሊጻ ይብል። ወላኳ ፈረንሳ ነቲ ኣብ መንጎ ኤርትራን ጅቡትን ኣጋጢሙ ዝተባሃለ ሽግር ንምፍታሕ መንጎኛ ንኽትከውን እንተሓተተት ኣሜሪካ ግን ካብ መጀመርያ ምስ ጅቡቲ ወጊና ሰራዊት ጅቡቲ ኣብ 10 ሰነ 2008 ንሰራዊት ኤርትራ ዘጥቃዓሉ እዋን እውን እንተኾነ ኣሜሪካ ብቕልጡፍያ ንናይ ኤርትራ ወታደራዊ ተጻብኦ ዝኾነን መግለጺ ውፅያ ብተወሳኺ ምዃኑን ምስ ቀዋሚ ወኪል ጅቡቲ ኣብ ሕቡራት ሃገራት ሚስተር ሮብለ ኦልሃይ ብምትሕብባር ተዓወት ከም ተረኽበን ድሕሪ ምሕባር ብዛዕባ ትሕዝቶ ናይ ባይቶ ጸጥታ ውሳኔ 1862 ብመገዲ ሰርኩላር ናብ ኩሎም ኣብ ጅቡቲ ዘለዉ ልኡኻት ጉዳያት ወጻኢ ክዝርጋሕ ምዃኑን ትሕዝቶ ድማ ባይቶ ጸጥታ ብዛዕባ ዘጋጠመ ግጭት ንኤርትራ ሓላፍነት ከም ዘሰከማን ካብ ራስ ዱሜራን ደሴታት ራስ ዱሜራን እውን ኣብ ውሽጢ 5 ሰሙናት ሰራዊት ከተውፅን ኣዚዙ ዝብል ከም ዝኸውን ሓቢርዎ። ቀጺሉን ነዚ ብይን ክቕበሎ ዘለዎ ተኽእሎ ኣዝዩ ጸቢብ ብምዃኑ መንግስቲ ጅቡቲ ድሕሪተን 5 ሰሙናት ምውድአን ሓድሽ ስትራቴጂ ኣዳልዩ ክቐርብ ከም ዘለዎ ይተሓቢሩ። ኣብዚ ግዜ እዚዩ ድማ ኤምባሲ ጅቡቲ ብተደጋጋሚ ምስ ላዕለዎት ሓለፍቲ መንግስቲ ከም ሚኒስተር ጉዳያት ወጻኢ መሐሙድ ዓሊ ዩሱፍ ኣመኻሪ ሃገራዊ ጸጥታ ሓሰን ስዒድ ኸይረን ቤት ጽሕፈት ፕሬዝደንት እስማዒል ታኒን ርክባት ዝገበረ። ኣምባሳደር ኣሜሪካ ኣብ ጅቡቲ ድማ ክሳብ መንግስቲ ጅቡቲ ነቲ ስትራቴጂ ዘርቀ በቀረባ ምስ ሚኒስተር ጉዳያት ወጻኢ ጅቡቲ መሐሙድ ዓሊ ዩሱፍ ክሰርሕ ምዃኑ ኣረጋጊጹ። ቀንዲ ተራ ኣሜሪካ ኣብ ሙሳምቢናት 19 ባዶ 7 ከምኡውን 2023
እቲ ኣብ 2009 ከምኡን 2011 ብተኸታታሊ ኣብ ልዕሊ ኤርትራ ዝተወሰነ እገዳታት ቀንዲ ሃንዳሲቱ ሕቡራት መንግስታት ኣሜሪካ እያ። እዚ ብቓላት ተሓጋጋዚ ጉዳያት ወፃኢ ኣሜሪካ ኣብ ኣፍሪቃ ክግለጽ ከሎ ኤርትራ ሕጋዊ ጠለባታ ምቕራብ ክሳብ ዘይቋረጸት ንምንብርካኻን ንምቕጻዓን ዝተወሰነ እዩ ክብል እዩ ኣብሪሁም። እዚ ኣብቲ ብማዕከን ሓበሬታ ዊክሊክስ ዝተዘርግሐ ናይ ጽሑፍ መልእኽታት ብንጹር ኣብ መርበባት ሓበሬታ ሰፊሩሎ። ነዞም ናይ ጽሑፍ መልእኽትታት ምርኩስ ብምግባር ኣምባሳደር ሱዛን ራይስ ውን ብግዳኣ ብስም ጠንቂ ዘይምርጋእ ንኤርትራ ግዳይ እገዳታት ክትከውን ጽዒራ። ኣብቲ መልእኽቲ ኡጋንዳውን እቲ ብይን ናይ ኤርትራን ጅቡትን ምስ ፍሉይ ልኡኽ ሰላም ሕብረት ኣፍሪቃ ኣብ ሶማል ዝሳነ ክኸውን ኣብ ግምት ከተእትለዋ ብምባል ይውስኽ። ሱዛን ራይስ ኣብ 20 መስከረም 2009 ምስ ፕሬዚደንት ዩጋንዳ ዩዌሪ ሙሴቬኒ ብዘካየደቱ ዝርርብ ከም ዘስዕብ ነይሩ። ሱዛን ራይስ ነቲ ብሰንኪ ጉዳይ ዶብ ኣብ መንጎ ኤርትራን ጅቡትን ዘጋጠመ ግጭት ዝተዋህበ ውሳኔ ኣሜሪካ ብጽኑዕ ከም ትድጉፋያ ኣረጋጊጻ። ንሳወሲኻ መትከል ኣሜሪካ ኤርትራ ከም ድላያ ንጎረባብታ ሃገራት ክትጎብጥ ከም ዘይትኽእል ምርጋጽ ትብል። እቲ ብይን ክኸውን ተደኣ ኮይኑ ግን እቲ እንኮም መራጺ ንጅቡቲ ኣብቲ ብይን ምጽምባራ እዩ ብምባል ነቲ እኩይ ሽርሕታታ ተብርህ። ንሳወሲኻ ማሕበረሰብ ዓለም ንኤርትራ በቲ ተካይዶ ዝነበረት ንጎረባብታ ሃገራት ከም የመን፣ ሱዳን፣ ጅቡቲ፣ ኢትዮጵያን ሶማልን ናይ ምግባጥ ፈተነታት ተሓታትነት ኣቕሪብላ ይፈልጥኒ እዩ። ኣብ ወርሒ ጥሪ ኤርትራ ካብ መሬት ጅቡቲ ንኽትወፅእ ብባይቶ ጸጥታ ናይ 6 ሰሙናት ዕድል ተዋሂብዋ ኣሎ ክትብል ገሊጻ። ሱዛን ራይስ ነቲ ዘቐረበቶ ክስታት መርትዖ ከተቕርበሉ ተገዳስነት ኣይነበራን። ንኣባላት ባይቶ ጸጥታ ተቕርቦ ዝነበረት ርእይቶታት ውን ነቲ ባይቶ ብምትላል ኣጀንዳኣ ንምስሳይ ድሕር ከም ዘይትብል ዘረጋግጽ ነይሩ። ራይስ ንሙሴቬኒ ባይቶ ጸጥታ ካብ ኣባላት ሕብረት ኣፍሪቃ ንዝመጽእ ብይናት ብሕብረት ኣፍሪቃ ምዝድገፍ ከም ዘይነጽጎያ ኣብሪሃትሉ። ንኣብነት ቡርኪና ፋሶን ኡጋንዳን ነዚ ብይን ምዝድግፋ ብሪጣንያ ክትድግፈን ፈረንሳ ድማ ድምጻ ክትሓብእ ምዃና ኣብሪሃትሉ። ሚኒስተር ጉዳያት ወጻኢ ኡጋንዳ ኩቴሳ ብዛዕባ ንጅቡቲ ኣብቲ ብይን ምጽምባር ዝኾነ ፍሉይ ስክፍታ ከም ዘይብሉ እቲ ዘሰክፎ ጉዳይ ሕብረት ኣፍሪቃ ንጅቡቲ ዝምልከት ብይን ኣሕሊፉ ስለ ዘይፈልጥ ልኡኻት ቻይናን ሩስያን ንመንግስቶም ከይሓበሩ ምስቲ ውሳኔ ክሰማምዑ ስለ ዘይክእል እዩ ዝነበረ። ሱዛን ራይስ ብዛዕባ እቲ ጉዳይ ኣዝዩ ክስከፍ ከም ዘይብሉን በአፍሪቃ ዝመጸ ብይን ተቃውሞ ከም ዘይገጥሞን ከምቲ ሚኒስትር ጉዳያት ወጻኢ ኡጋንዳ ዝበሎ ምዘጋጥም ድማ ቅድሚ መስርሕ ድምጽ መሃብ ምጅማሩ ምስ ሩስያን ቻይናን ምርድዳእ ክግበር ከም ዝኾነ ኣነጺራትሉ። ዘቋርጽ ናይ ጸለመ ወፍርታት ኣብ ዝሓለፈ ዕቁዳት መንግስቲ ኣሜሪካ ንመንግስቲ ኤርትራ ምስይጣን ስርሐ ኢሉ ካብ ዝሓዞም ኣጀንዳታት እዮም። እቲ ዓመታዊ ዝወፅእ ጸብጻብ ሰብኣዊ መሰላቱን እንተኾነ ንወነንቱ ብዘገልግል ዝንቡዕ ሓበሬታታት ዝመልአ እዩ። ቤት ጽሕፈት ጉዳያት ወጻኢ ኣሜሪካ ኤርትራ ብናይ እምነት ናጽነት ኣብ መስርዕ ብፍሉይ ዘሻቕላ ሃገራት ምስርዑ ብግሉጽ ንፖለቲካዊ ረብሓታቱ ንምርግጋጽ እዩ። ኩሉ ከም ዝፈልጦ ግን ኤርትራ ብዓለማዊ መንግስቲ ከም እትምራሕን ኩሉ ሃይማኖታት ዝኽበረላን ኣመንቲ ክርስትናን ምስልምናን ንልዕሊ 1400 ዓመታት ብሰላም ዝተቐመጡላን ደሴት ሃይማኖታዊ ናጽነት እያ። ኩሉቲ ብስም ናይ እምነት ናጽነት ኣብ ልዕሊ ኤርትራ ዝተወሰነ ብይን ንሕቡዕ ዕላማታት ዘገልግል እዩ። ኣብ ምእታው ንብረት ዲፕሎማት ዝተረኣየ ክርክር ብኤምባሲ ኣሜሪካ ዘይመልክዑ ንምትሓዝ ተፈቲኑ እዩ። ተናጋጢመን ዝበሃላ ጉዳያት ውን እንተኾነ ክልተ ጥራየን ንሳተን ድማ እቲ ኤምባሲ ኣሜሪካ የእትወለኹ ዝበሎ ናይ ዲፕሎማት ንብረት ትሕዝቶን ምስቲ ኣርማ ናይ መትሓዚ ወይ መዕሸጊ ዘይመሳሰል ብምዃኑ ወኪል ኤምባሲ ኣብ ዘለወሉ ክኽፈትን ክፍተሽን ብዝምልከቱ ኣካል ተሓቲቱ ብፍጹም ግን ኣይተመንዝአን። እንተኾነ እቲ ኤምባሲ ነዚ ክገብር ፈቃደኛ ብዘይምንባሩ እቲ ንብረት ክምለስ ተወሲኑ። ከምዚ ዓይነት ኩነታት ኣብ ክልተ ኣጋጣሚታት ጥራዩ ተፈጢሩ። ብዝተረፈ ግን ኤምባሲ ኣሜሪካ ብዘይገደብ ዝደለየ ንብረት ከይተፈተሸ ይዘእቱ። ኤምባሲ ኣሜሪካ በስመራ አንጻር ናይ ዲፕሎማስያዊ ውዕል ቬና ብዘይ ኣፍልጦን ፈቃድን መንግስቲ ኤርትራ መዘርግሕ ናይ ሬድዮ ማዕበል ምትካል ተጸሚዱ ምንባሩ ዝፍለጥ እዩ።
نتي أب أوكلاند زمأكلو قنصلاو بيت صحفة إيرترا معصاو بفتصوم كم قبر ملسد رايكو وسد زكاء لايكونن من محدار أمريكا عم مجمريعيو نإمباس إيرترا أو واشنطن بفولي معياريتات النامزنة كساب زي حقاو ممنزع سندات جنزبن إمباس بتحوم منغست إيرترا جن بفتصوم ناي قبر ملسي سقومتي أي وسدن منغست إيرترا زت أتاتو ناي منقصقاس قدباتون بسنكتي مس إثيوبيا زنبرة وطرد عنبر بنتسل نإمباس أمريكا أب إيرترا علامات قبرين نبرن كم زعينت سقومتات دما زخونت هاجر كنتاتا أب قمت بمئتاو اتوسنو جزياو حقتاتيوم مجلس مكتل منستر قدايات وضع أمريكا أب أفريقيا نزحك دات زغوسية بمنباروخا تأماني نبرن بسنك زوم سقومتات 400 أب إيرترا زنبرو أمريكاوان قنصلاو دحنتهم بقالوتات تسأليو زبلون فتسوم حاسوتيوم أمريكا بسمتي مسرتها حق النزينورو إيرترا نجور شبراويان تمولن كمون تنك زباو زي مرقايا بمبال زغربتو كستات نتقند علامة عن بوليتيكاو دليتاتان مشفني نيرو ترانا بركتون إيرترا أبقداي صومال بترقاقا من بنتصورن أبزت فلالي قطامتاتن وعلاتاتن إيقادن ودو بحورات هاقراتن وسيخكا تقليسيوم دحرني 16 عامتات قبر شبراو هوكتن عقرقرن دليت صومال ناقراو متعراي بهلاونت ناي حدا خلت اللوز بهالو قبر شبراوان عطقاتا مساميسكا لولاويت هاقر كتورر موت بعسرتات أشحات زوصرو سيفيلاويان سبات كتسعب كمون عستات فرق مليون هزب كم نزابل كتفكد بزخار يخون ملك عمخونيا يكونن هزي وصو دنقرنا ويدما بعلامة استقبر مزنبع حقتاتن فتساميتاتن ترايخون سخل أنكي زباوي زي مرققاء تباهيلو عبل على إيرترا زتوسنة بين بقر زي رتعاون زي حقاونيوم إثيوبيا نسومال كتورر كلا برقز نايبايتو تا حقتات زتحسين إيروم اندخونا بمتحببار أمريكا اتخمت ازغل تحتات النت توجدون حدش عبايتا زقات أمكونتات تباهيلون تراي تحاليفهم مورار هاجر الصومال بسلاحتاوي حاجزات أمريكا زتخايدن قدم نوح اوان زتحسبلون مدب زوصالون ترئيه نيروم بتوسخي منغستي إثيوبيا عبل علي لولاو مريت إيرترا ورارا كايدو بمقباط نعلماوي حق زتحسن عبزوبا قرن أفريقيا دما ناي حوارو زي مرققا نمفتار علامات قبرئي نيروم إيرترا عب سودان استغطلتو هنات سترا ناي أونتاو صلوح ما أبنتات تباهيلو خيجج ألو أين تقبأن رقصيو إيرترا أبشان شعتمي تنتيس عطات مس إثيوبيا نوغاندان بمتحوار عبل على السودان ناي مأساون من ساقن بوليسي تخطيلا نيرا بس دما منغست السودان مس قورة شبراويان قجلاتات زريو زنبرن حقيب قاباتن مراحل قاعدة بن لادن أبرسا غتما السودان بيت صحفت بمخفاتون زتبقسي نيرو عبتقزي أمريكا نزناب قدم جنبار زركوا زولتن هاجرات سماو دا يخون مبار دقفا قليس أنيرا مكتل قدات وطا أمريكا بتقزيتي نحلف النات أمريكا أثقنزبتون ويدما كوني لاغو سياتو ترايخ تكون تخل بتوسخي أمريكا أبز حلفة 10 عامتات نيرتران من تسال مس إيروبان مأكلاي مبرقان دما نقداون قطباون متحببار نخيت قبر بتربات صريح عام أزيز سعب حابريتاتات زند سرونتلو ناتي بوفري أنصار إيرترا زتقابرة شرحتاتيوم أب إسران شعاتن قنبات كالتشحن شعاتن زوات حابريتا مركوس بمقوار ديل جماوي أفريقا وقجله أبلع لي إيرترا كسب بمبقاس حبرت أوروبا نيرترا زقبرو زنبورو حاجز يخون نيرترا خقوران زوات قنو لقاح كاقوارصو بنصارو أهقراو محبر السب أبلع لي إيرترا أقدان خوصن مس حبرت أوروبا خط حاجازو تصويعو بتوسخي نداقم موداب زواتات إيرترا استحسبه 120 مليون يورو دو كبل تصويعو أب 19 حدار 2009 وكيل تحقاقات قدات وطاء أمريكا أب أفريقيا مستر كارل وايكوف ملس زيناوي أب إثيوبيا تراخيبو بزعبا أمريكا تكايدوم زنبرت نإيرترا ناي من تسأل سراح قليز اللوم إيرترا زرآيتو ناي بحر اللوط إعلان ولاقا بريزيدنت إسياس أب زقربا جزي أب لعلي أوروباوان ديبلومات زرئيو زلو تقداسنت أمارات إتاتيدا لخم زلو زرء خويني سمعني زبالة وايكوف كتقلون أمريكا بايتو تقتا أبل علي منغستي إيرترا إقاداتات كتقدق بواني تسعرو خمس قدسليو أنا تسيروم وسيخو مس أوغاندا بيسري مالت عبيتي حلفتي نقادون مهورات زترنف محبر كمون لوخ أمريكا أو دب حبرات هاجرات
USUN ማለት United States Mission to the United Nations ብምትሕብባር ቀጻሊ ተጻብኦታት ኣብ ልዕሊ ኤርትራ ከም ዝካየደ ይገልጹ መንግስቲ ኣሜሪካውን እንተኾነ ምስ ኤርትራ ዝህሉ ርክብ ንምብታኽ ተንቀሳቒሱ እዩ ከም ምርኣያ ናይ ዝውን ናብ ካይሮ ሪያድ ጅዳን ካልኦት ከተማታት እናተንቀሳቐሰ ምስ ኤርትራን ዝህልወን ምትሕብባር ክበትኽን ንናይ ሶማል መሰጋገር መንግስቲውን ደገፍ ንምርካብን ቀዳምነት ተዋሂብዎ ከም ተሰርሐን ገሊጹ እዩ ካብ ዝቐጺሉ ድማ ኣብ ሕብረት ኣፍሪቃ ንኤርትራ ዝድግፋ ዝነበራ ከይተረፋ ንናይ ኤርትራ ኣሉታዊ ጽልዋ ኣብ ዞባ ቀርኒ ኣፍሪቃ ክዕዘብኦ ከም ዝጸንሐን ኣባይ ብሪጣንያውን ንናይ ኤርትራ ተራ ከም ቀንዲ ስጋኣት ውሽጣዊ ጸጥታ ከም ትርእዩ ኣብሪሁም ከም መቐጸልታ ናይቲ ኣብ ልዕሊ ኤርትራ ዝተኻየደ ተኽታኺ ተጻብኦታት ሱዛን ራይስ ኣብ ቅድሚት ተጋዲማ ንባይቶ ሰብኣዊ መሰል እናታለለትን ንሓንሳውን መሳርሒ ኣናገበረትን ኣብ 2012 ንውልቀ ሃገር ዝብየን ትእዛዝን ከምኡውን ንኤርትራ ብፍሉይ ዝከታተል ኣካልን ኣቆመት እቲ ትእዛዝ ዝጸረ ጽሑፍ ደገፍ ንምርካብ ኣብ ኢድ ዘይኣባላት ሃገራት ከም ጅቡቲ ናይጀርያን ሶማልን ተረኪብ እዩ ኣሜሪካ ቀንዲ ኣበጋሲት ናይዚ ኣብ 2014 ዝተመስረተ መርማሪ ኣካል ሰብኣዊ መሰላት ኣብ ኤርትራ እያ ምክትል ጉዳያት ወጻኢ ኣብ ኣፍሪቃ ዝነበረ ሄርማን ኮሄን ከም ዝገለጾ ኣብ 2014 14 ኣባላት ባይቶ ጸጥታ ሃገራት ነቲ ልዕሊ ኤርትራ ጸዲቑ ዝነበረ እገዳ ክልዓል ተጸቢየን ነይረን እንተኾነ ሱዛን ራይስ ብናይ ቆውፊ ስልጣን ኣሜሪካ ብምጥቃም ደው ከም ተብለያ ኣፈራሪሓ ኣብ ሰነ 2016 ባይቶ ሰብኣዊ መሰል ኣብ ዝተኣከበሉ ኣሜሪካ ኢትዮጵያ ንኤርትራ ክትወርር ዳግማይ ኣተባቢዓ እያ እንተኾነ እቲ ብወያነ ዝተፈተነ ዳግማይ ወራር ብኣግኡ ተደርዒሙ እዩ ኣማኻሪ ፕሬዝደንት ኤርትራ ኣብ ጥቅምት 2016 ኣብ ዋዕላ ኣትላንቲክ ከቕርቦ ዝነበሮ መደረ ብጸቕጢ ግንጃ ኣሜሪካ ኣብ ልዕሊ ካየቲ ከም ዝቋረጽ ተገይሩ እዩ ኣብ መንጎ ኤርትራውያን ኣሜሪካውያን ዜጋታትን ናብ ዋሽንግተን ምብጻሕ ዝፍጸም ዝነበረ ላዕለዋይ ልኡኽ መንግስቲ ኤርትራ ክግበር ተሓሲቡ ዝነበረ ርክብ ብጸቕጢ ምምሕዳር ኣሜሪካ ተቋሪጹ ኣሜሪካዊ ጋዜጠኛ ጸሓፍን ተመራማሪ ታሪኽን ኒክ ተርስ ኣብ ምትካል ናይ ድሕነትን ምክትታልን መሳርሒ ብወኪል ስለያ ኣሜሪካ በኢትዮጵያ ብዝብል ኣብ ዘቕረቦ ጽሑፍ ኣሜሪካ ነቲ ብላዮንስ ፕራይድ ተባሂሉ ዝፍለጥ ናይ መጸናጽኒ ፕሮጀክት ብምትካል ንመንግስቲ ኢትዮጵያ ንህዝቡ ጥራይ ዘይኮነ ንጎረባብቲ ሃገራት ከይተረፈ ክጸናጽነሉ ዝኽእል ናይ ስለያ መረበባት ከም ዝሃነጸት ገሊጹ ነይሩ ኣብቲ ዘውፅኦ ጽሑፍ ብረቡዕ ኣብ ዝወፀ ናይ ኣሜሪካ ምስጢራዊ ሰነድ ትካል ሃገራዊ ድሕነት ኣሜሪካ ምስ መንግስቲ ኢትዮጵያ ኣብ ዝሓለፉ ዓመታት ቁልጡፍ ዝኾነ ምዕባለ ዘርኣይ ርክብ ፈጢሩ እዩ ብስም ግብረ ሽበራ ዝጀመረ ኣዝዩ ንእሽተይ ኣገልግሎት ዝነበረ መሳርሒ ክሳብ ምትካል ናይ መጸናጽኒ ስላዊ መሳርሒ ብምዕባዩ መንግስቲ ኢትዮጵያ ንመራኸቢታት ሃገሩን ጎረባብቲ ሃገራትን ክጸናጸን ኣኽኢልዎ እዩ ዝብል ነይሩ ኣሜሪካ ንኤርትራ ኣብቲ ዓመታዊ ዝወፅእ ጸብጻብ ዓለማዊ ናይ እምነት ናጽነት ኣብ መስርዕ ብፍሉይ ዘሸቐለ ሃገራት ምስርዓ ቀጺላቶም መንግስቲ ኣሜሪካ ኣብ ከባቢ ወርሓት ጉንበት ዓመት ነተጓዓዝቲ አንጻርቲ ኣብ ባይታ ዘሎ ጸጥታዊ ኩነታት ኤርትራ ኣሉታዊ መጠንቀቕታ ምሃበ ይቋረጸን ኣብ መስከረም 25 2019 ፕሬዝደንት ኦባማ ኣብ ዋዕላ ክሊንቶን ግሎባል ኢኒሺየቲቭ ኣብ ዘስምዖ መደረ ከምዚሉ ነይሩ ኣብ ዝቐረባ ግዜ ኣብ ልዕሊ 5 ሃገራት ከም ሰሜን ኮርያን ኤርትራን ዝተነብረ እገዳ ኣሐዲሰ የለኹም ምዝተፈላለያ ማሕበራት ተሻሪኽና ንኣንስትን ቆልዑን ካብተን ሃገራት ንምውፃእ ንጽዕር ኣለና ካልኦት ሃገራት ድማ ጻዕረን ንምሕያል ንሕግዝ ኣለና ጉጉይ ተጻብኦታት ኣሜሪካን ምኽንያታቶምን ዝተጠናነገን ዘይቋርጽን ተጻብኦታት ኣሜሪካ ኣብ ልዕሊ ኤርትራ ተጠቓሊሉ ክረአ ኣብ ሓደ ምኽንያት እዩ ዝዓልብ እቲ ምኽንያት ኣብ 1950ታት ይኹን ኣብ ዝህልው ግዜን ሓደን ዘይቅየርን እዩ እዚ ቀጻሊ ተጻብኦታት ምስ ዓለማዊ ሕጊ ሃይማኖታዊ ነጽነት ፍትሒ ዴሞክራሲን ሰብኣዊ መሰላትን ወላ ሓንቲ ምትእስሳር የብሉን ኣሜሪካ ካብ ቀደማት ሒዛ ኣብ ስልጣን ዘሎ መንግስቲ ኢትዮጵያ ፍልስፍናዊ እምነቱ ብዘየገድስ እቲ ንሳ ክትረብሓሉ ትኽእል ስትራቴጂ ብኢትዮጵያ ጥራይ ክትግበር ከም ዝኽእለ ተኣምን እዚ ዘይቅየርን ዓብላልን ፖሊስታት ኣሜሪካ ኣብ ግዜ ዝሕል ኩናት ኣድቢዩ ተሓቢኡ ዝነበረ እዩ ካብ 2002 ጀሚሩ ኣብ ስትራቴጂ ሃገራዊ ድሕነት ኣሜሪካ ብስም ዞባዊ መልሕቕ ሃገራት ማለት አንከር ስቴትስ ተወቒሩሎ እዚ ፖሊሲ ንረብሓ ኤርትራ ኢትዮጵያ ከምኡውን ንዞባ ቀርኒ ኣፍሪቃ ኣየገልገለን እንተላይ ንኣሜሪካ እዚ ይኹን ደኣ እምበር
اتحق انه مس اعناوي وصيتو نشدشت عقودات قصيلو يركب امنت ارتراغن كل زوديت ابقيعو ناي زوبا قرن افريقيا سلامن رغاتن بزوحس انتلاي نناي امريكا اب قمت بزأتوه زتمعراريه مدمدمتا خغبرلو زلوا تسفات غلص يبلالو خبركم خبر كنت خاتاتلتي دم صحفاش إيرترا أمريكا بوليسي زي قوارس تطابقوتها تابع لإيرترا بزبلار استي بكلتة خاتاتالي كفالاتنا بخوتكم ناب كبرات سماعتنا زم محلالتنا تحشتو بزي كنا بكعينا أرزقت صل بخالة تحشتو كساب نرخب سلامك تتالكم نمسكن سلام